راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتا راديو ዕለታዊ ዜና ኤርትራ ኣብ ጉዳይ ሱዳን እትገብሮ ዘላ ምትእታው ረብሓ ሃገራት ወሽመጥ ዓረብ ንምሕላው ምዃኑ ኣብ ዝተገልጸሉ ኣብ ሰሙኑ መንግስቲ ኤርትራ ናይ ኣሉታ ምላሽ ይህብሉ ኣብ ጉዳያት ኣፍሪቃ ኣተኪሩ ዝጽሕፍ መጽሔት ኣብ ናይ ዝሓለፈ ሰሙን ሕታሙ ጀነራል አልቡርሃን ኣብ ስልጣን ንኽጸንሕ ዘካይዶ ዘሎ ስምዓት ብፍላይ ንስዑድ ዓረብን ሕቡራት ኢማራት ዓረብን ሻቕሎት ፈጢሩለን ምህላው ብምግላጽ ኤርትራን እትገብሮ ዘላ ምትእታው ደጊፈን ክብል ገሊጹ ነይሩ መንግስቲ ኤርትራ በመንገድ ሚኒስተር ዜና ኦቢሉ ኣብዛቦ ምላሽ ኤርትራ ንዝኾነ ወገን ኣይተገልግልን ዘተም ሰበስልጣን ሱዳን ከኣ ሓድሽ ኣይኮነን ብምባል ነትክሲ ነጺግዎ ከም ዝፍለጥ ብዕለት 16 ሚያዝያ ሚኒስተር ጉዳያት ወጻኢ ኤርትራ ምስ ጀነራል አልቡርሃን ብምርኻብ ኤርትራ ወተሃደራዊ መንግስቲ ሱዳን ምስ ፖለቲካውያን ውድባት ብሓባር ከስርሖ ይኽእል ዝበለቶ እማመ ከም ዘረከቦ ተገሊጹ እዩ ኣብ ሱዳን ሕሉፍ እስላማዊ እምነት ዝኽተላ ፖለቲካውያን ውድባት ስልጣን ከይመቃርሓ ስጋት ከም ዘለወን ዝንገር ስዑድ ዓረብን ኢማራትን አልቡርሃን ምስተን ውድባት ዘተኸይካይድ ክምኽራ ጸኒሐነን እንተኾነ መንግስቲ ኤርትራ ልዕሊ ዝናይ ሃገራት ወሽመጥ ሻቕሎት ናይ ገዛእ ርእሱ ሻቕሎት ዓብይወዩ ናብ ሱዳን ዕዙዝ ኣቓልቦ ሂቡ ዝሰርሕ ዘሎ ክብልዮም ፖለቲካውያን ተንተንቲ ዝገልጹ ኣብ 2018 ኣብ መንጎ ኢትዮጵያን ፕሬዚደንት ኢሳያስን ስምምዕ ድሕሪ ምፍራሙ ኣብ ኢትዮጵያ ክንቀሳቐሱ ዘይከኣሉ ኤርትራውያን ተቃወምቲ ውድባት ኣብ ሱዳን ባይታ ከይረኽቡ ዝብል ከቢድ ስቃት ኣብ መንግስቲ ኤርትራ ከም ዘለዮም እቶም ተንተንቲ ዘመልክቱ ፖለቲካዊ ቅልውላው ሱዳን ንምፍታሕ ውድብ ሕቡራት ሃገራት ሕብረት ኣፍሪቃን ኢጋድን ብሓባር እማመ ውፅኦም ምስ ወተሃደራዊ መንግስቲ ሱዳን ኣብ ዝሰርሕሉ ዘለዉ እዋን እዩ መንግስቲ ኤርትራ ናይ ገዛእ ርእሱ እማመ ሒዙ ዝቐርብ ዘሎ ዕድመ ስልጣኑ ቅድሚ ሓደ ዓመት ዘብቅዐ ፕሬዚደንት ሶማል መሐመድ ዓብዱላሂ ፋርማጆ ፕሬዚደንታዊ ምርጫ ከይተዛዘመ ፓርላማት ሃገር ዝመርጾ ዝኾነ ሓላፊ ከም ዘይቀበሎ ኣፍሊጡ ሓድሽ ፓርላማ ሶማል ብ14 ሚያዝያ ድሕሪ ምቋሙ ቤት ጽሕፈታት ሒዞም ዘለዉ ሰበስልጣናት ምጥፋእን ብልሽውናን ከይካይዱ ክከታተል ጀሚሮ እንተኾነ ፕሬዚደንት ፋርማጆ ኣብ ስልጣን ዝጸንሑ ዳይሬክተር ጀነራል ናይ ሚኒስትሪ ዕዮን ማሕበራዊ ጉዳያትን ግዚያዊ ዳይሬክተር በዓል መዚ ቴሌኮሙኒኬሽን ከምኡውን ማእከል ምቁጽጻር ደረጃታት ኣብቲ ዝነበርዎ መዝነት ክቕጽሉ ትእዛዝ ኣመሓላሊፉሎ እቲ ፕሬዚደንት ምስ ቀዳማይ ሚኒስትር ሑሴን ሮብለ ኣብ ዝተፈላለዩ ጉዳያት ክረዳዳእ ስለ ዘይከኣለ ኣብቲ ሃገር ፖለቲካዊ ምትፍናን ከም ዝሰፈን ብምግባር ኣብ ጸጥታዊ ስግኣት ከም ትወድቕ ገይርዋዮ እዚ ሓድሽ ፓርላማ ዝመዘዞም ሰበስልጣን ካብ ቀዳማይ ሚኒስተር ሮብለ ተቐባልነት ረኺቦም እዮም ምስ ኣህጉራውያን ትካላት ዝግበር ስምምዓት እውን ደው ክብል ትእዛዝ ዘመሓላለፈ ፕሬዚደንት ፋርማጆ ሚኒስተር ሃብቲ ማዕድንን ነዳድን ዓብድራሽድ ኣሕመድ ምስ ኣሜሪካዊ ትካል ዕደና ኮስትላይን ኤክስፕሎሬሽን ዝገበሮ ውዕል ሰሪዝዎ ኣሎ እቲ ኣህጉራዊ ትካል ፕሬዚደንት ፋርማጆ ብዛዕባ እቲ ውዕል ይፈልጥ ነይሩ እዩ ብምባል ጉዳዩ ናብ ቤት ፍርዲ ከምርሕ ምድላዋት የካይድ ከም ዘሎ እዩ ዝግለጽ ኣብ ኢትዮጵያ 446 ፋብሪካታት ስራሕን ደዋቢለን ከም ዘለዋ ሚኒስትሪ ኢንዱስትሪ ሃገር ኣፍሊጡ ሚኒስተር መላኩ ኣለበል ንጋዜጠኛታት ሃገሩ ኣብ ዝሃቦ መግለጺ ሕጽረት ገንዘብ መሳለጥታት ዘይተዋሃደ ሓገዝ ካብ መንግስትን ቀንዲ ጠንቅታት ምቁራጽ ምህርተን ፋብሪካታት ምዃኑ ኣብሪሆ ብሓፈሽኡ ክርአን ከሎ ፋብሪካታት ኢትዮጵያ ካብቲ ኸፍሪኦ ዝግበአን ብፍርቂ ጎዲለን ምህላወን እቲ ሚኒስተር ኣመልኪቱ ሕጽረት ኪላዊ ዓቕሚ ሓደ ካብ ጠንቅታት ምዃኑ ዝገልጽ ሚኒስትሪ ኢንዱስትሪ ኣብዚ ዓመት እዚ ሓድሽ ጎስጓስ ክጅምር ምዃኑ ሓቢሮ ፌደራላዊ መንግስቲ ኢትዮጵያ ዝበስሐ ባጀቱ ኣብቲ ኣብ ሰሜናዊ ክፋልቲ ሃገር ዝካየድ ዘሎ ኩናት ኣዋፊሩ ከም ዘሎ ብዝተፈላለዩ ወገናት ይግለጽ ዝኸበርኩም ሰማዕትና ዜና ኣብ ዝተፈጺሙሎ راديو إرنا